ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋና ክርስቶስ ምስኩልኩም አና ሓውኩም ሰላሐዲን ከም ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ድፍኖ መደብና እዩ እዚ ንጎ ናይ መዓልቲ ቃል ድፍኖ መደብና እዩ ብዙሓት ሰባት ተከታተልዎም ዘለኹም ፈልጥ እግዚአብሔር አምላኽ ስሙ ይባረኽ ሎም ድማ ከም ትኩል ግዜ እንካፈሎ ናይ መዓልቲ ቃል ክንካፈሊና كم تزحلف زنقركم إجابير زجورلكم مسكرنات زلكم سبات قويتات قبلوا تدلي سبات أبستحت بزلوا تليفون information نالكم أبو عند صحفكم SMS أبتناتي إيميل أبتناتي فيسبوكون عند أتوهم إجابير زجورلكم سناي نجر نجورنا يخم مسكرنات نفس السلازة نتسمعلتيو لو مدام ما بزم عالتزي نكافولك على حدش فترات زبليو ኢየሱስ ጎይታዩ ክርስትና ናይ መምሕያሽ ህይወት አይኮነን ክርስትና ናይ እንደገና መውላድ ህይወት እዩ አሜን ኢየሱስ ክርስቶስ ከማሐይሸን አይኮነና ምድር መጽኡ ኢየሱስ ክርስቶስ አብ ምድር ዘይነበረ ናይ ሰማይ ህይወት ከካፍለና ይመጽኡ ሃሌሉያ ዳስ ዋይ ክርስትና በዓቅም ሰብ አይካአለን እዩ ሓደ ግዜ ኢየሱስ ቆም ኢሎም ሓቲቶሞ ንመን ደአሞ ይካአሉ ኢሎም መስሓተቱ ንሰብ ዘይካአሉና አምላኽ ይካአሉ ኢሎም በኻላ አዘራርባ ክርስቲያን ወይ ድማ ዳግም መውላድ ንሰብ ዝካአሎ ጉዳይ አይኮነን ንአምላኽ ጥራሕ ዝካአሎ ጉዳዩ ስለዚ ሎሚ ስለ ሓድሽ ፍጥረት ገለ ሐሳብ ክንሪኢና ኢየሱስ ጎይታዩ መጽሐፍ ቅዱስ ካልአይ ቆሮንቶስ ምዕራፍ 5 ካብ 16 ደጊም ካብ ሕጂ በመገድ ስጋ ንሓደኳ አይንፈልጥኒና ንክርስቶስ ከአምንም እኳ በመገድ ስጋ ፈሊጥናዮ እንተኾንና ሕጅኹም ጌርና አይንፈልጦኒና ስለዚ ሓደ በክርስቶስ እንተ አልዩ ንሱ ሓድሽ ፍጥረት እዩ እትቡሊ ሓሊፉ እኖ ኩሉ ሓድሽ ኮይኑ እዚ ኩሉውን ካብቲ ባዕሉ በክርስቶስ እተዓረቀና አገልግሎት ዕርቁን ዝሃበና አምላኽ እዩ ማለት አምላኽና ዓለም ምስሉሱ ከዓርቃ ኾሎ አብ ክርስቶስ ነበረሞ በደሎም አይሓዘሎምን አባና ኸአ ቃል ዕርቂ አንበረ ዘገርም ነገር እዩ ሐዋርያ ክዛረብ ኮሎ ደጊም ሚሉም ደጊም ማለት እንታይ ማለት እዩ ደጊም ካብታን ክርስቶስ ዝተቀበልኩም ብላ ማዓልቲ ንድሐር ካብታ ኢየሱስ ክርስቶስ ከምናይ ህይወት አድሓኒ ከምናይ ግል መድሓኒ ዝተቀበልኩም ብላ ማዓልቲ ካብታ ዳአወሽኩም ብላ ማዓልቲ ካብኡ ንድሐር ንማንም ሰብ በመገድ ስጋ አይንፈልጦኒና ኢሉ ብደገነ ማንም ሰብ አይንግምቶኒና ኢሉ ንምንታይ ተተባሃለ እቶም ንክርስቶስ ዝተቀበሉ ካብ ደጊኦም ንላዕሊ አውሽጦም ክቡራትዮም ካብ ደጊኦም ንላዕሊ አውሽጦም ጽቡቃትዮም ካብ ደጊኦም ንላዕሊ አውሽጦም ናይ እግዚአብሔር ሰባትዮም ስለዚህ ኢሉ ደጊም ንወላ ሓደ በመገድ ስጋ ይንፈልጥኒና ንምንታይ ምኽንያቱ ሓደኳ በክርስቶስ እንተዳአሎ ማለት ሓደኳ ኢየሱስ ክርስቶስ ዝተቀበለ ሰብ እንተዳአሎ ኮይኑ ንሱ ሓድሽ ፍጥረት እዩ ሓድሽ ፍጥረት እዩ ሪኹም አሕዋት ልክዕ ንጎይታና ኢየሱስ ክርስቶስ ዝተቀበልናላ ማዓልቲ ተመሓይሽና ባህሪና ዘይኮነ አባና ዘይነበረ አውሽጥና ዘይነበረ ሓድሽ ናይ ሰማይ ህይወት ሓድሽ ናይ እግዚአብሔር ህይወት ኢና ተኻፊልና ልክዕ ንክርስቶስ ዝተቀበልናላ ማዓልቲ ከም በሓድሽ ውሽጥና ተወሊዱ መንፈስና ሓድሽ ህይወት ይተቀበሉ መንፈስና ሓድሽ ዘርኢ ተቀበሉ በሓድሽ ህይወት እንደገና ተወሊድና ኢና ኢየሱስ ክርስቶስ ንዘለዓለም ጎይታዩ ስለዚህ መጽሐፍ ቅዱስ ሓደኳ በክርስቶስ እንተዳአሎ ኮይኑ ንሱ ሓድሽ ፍጥረት እዩ በኻላ አዘራርባ አሕዋት ክርስትና ናይ መምሕያሽ ጎደና ዘይኮነ ክርስትና ናይ ከም በሓድሽ ምፍጣር ህይወት እዩ
መንፈስና ውሽጥና እትክክለኛ ማንነትና ንሕና ከም በሐድሽና ተወሊድና ንክርስቶስ ኢየሱስ ዝተቀበልናላ መዓልቲ ውሽጥና ዳግም ተወሊድዩ አባና ድማ ዘይነበረ ሐድሽ ህይወት አቲናዩ ስለዚህ መጽሐፍ ቅዱስ ክዛረብ ኮሎ ኢየሱስ ክርስቶስ ንዘለዓለም ጎይታዩ አብ ዮሐንስ ወንጌል ዮሐንስ ምዕራፍ 1 ካብ 10 ሓደ ከም ዝብል ኣሎ ናብቶም ናቱ መጸ እቶም ናቱ ከአይ ተቀበሉዎን ነቶም ተቀበሉዎ ዘበሉ ኩሎም በስሙ ንዝኣምኑ ግና ውሉድ አምላኽ ክኾኑ መሰል ሃቦም ንሳቶም ከአ ካብ አምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወለዱ እዮም ሪኹም እቶም ንጎይታና ኢየሱስ ክርስቶስ ዝተቀበሉዎ ዘበሉ ኩሎም እሶም ውሽጦም ዳግም ስለስተወልደ ውሽጦም ከም በሐድሽ ስለስተፈጥረ ኣብኦም ዘይነበረ ሐድሽ ህይወት ስለስተቀበሉ እዚ ህይወት እዚ ድማ ካብ ሰብ ዝመጸ ይኮነን ካብ ሰብ ዝተወለደ ይኮነን ከም ፍቓድ ሰቡን አይኮነን እንታይ ደኣ ካብ አምላኽን ከም ፍቓድ አምላኽን ዝኾነ ህይወት እዩ ሎሚ ደስ ይበልኩም ዳግም ተወሊድኩም ዲኹም ሐድሽ ፍጥረት ዲኹም ንስኹም ከም ልብ አምላኽ ኢኹም ንስኹም ከም ፍቓድ አምላኽ ኢኹም ንምንታይ ተተባሃለ ካብ አምላኽ ዝተወልደ ከም ፍቓድ አምላኽ እዩ ካብ ዘይጠፍእ ሕያው ናይ እግዚአብሔር ቃል ኢና ተወሊድና ኢየሱስ ንዘለዓለም ጎይታ እዩ ኩሉ ነቲ ዝወጸሉ ምንጪ ዝመስል ኩሉ ነቲ ዝወጸሉ ዘርኢ ዝመስል ናተይ እናትኩምን ዘርኢ ድማ ካብ ናይ እግዚአብሔር ቃል እዩ ሪኹም ባናና ካብ ዘር እራንቺ ተቆንጥቦኒኻ ንምንታይ ተተባሃለ ዘር እራንቺ አራንቺ ይሰውጽ እቲ ቅዱስ አምላኽ ቅዱሳት ወሊዱ እቲ ጻድቅ አምላኽ ጻድቃናት ወሊዱ እቲ ሓያል አምላኽ ሓያላን ወሊዱ ምኽንያቱ ካብ እግዚአብሔር ስለዝተወለድና ካብ አምላኽ ዝኾነ ህይወት ስለዝተቀበልና እቲ ዝተቀበልና የህይወት ነቲ ዝመጸሉ ምንጪ ዝመስል ሎማ ሓደ ነገር ክነግረኩም ንህይወትኩም بدقيت قمتوا بوشتكم فلتوا نسخم اتناي وشت سبيخم نسخم اتناي وشت سبيخم اتناي وشت سب دما ولد املاخيو حدش فطرتيو قتيلو مصحف كمزيلو انه تبولي حليفيلو ريخم قبل علت ارغيت ماننت قبل علت حاتياتኛ ماننت قبل علتنا املاخ زي بقع زنبر زرئي قبل علي يكونن غويتا هيوت يبونا نعو كبانا احلفويو نعو كبانا عليويو نعو زبقع حدش وترحيبانا حديرو سلازو كوايو اتو قدس منفس اب وشطنا طعمو ينبرالو نمنتاي تتباهله نتو قدس منفس بعزبل هيوت اب وشطنا لنا نحنا بكريستوس حدش فطرتنا ኢየሱስ ጎይታ እዩ ሎሚ ጸላእ ብዝተፈላለየ መንገዲ ዘይማንነት ክንርእስ ዝነግረክ ዘሎ ብተሐልፊ ጎደና ክድህለክ ዝፍትን ዘሎ ንገሪዮ አነ ሓዳሽ ፍጥረት ይበልዮ ሓድሽ ማለት ድማ አቀዲሙ ዘይነበረ እዩ ሓድሽ ማለት ድማ ምንም እንከን ርስሓት ዘይብሉ እዩ ንስኻ ሓድሽ ፍጥረትይኹም ሓድሽ ፍጥረቲና ስለዚህ ሎሚ ነዝቃል ሓደ ሰብ ይዓውጆ እግዚአብሔር አምላኸይ ዳግም ስለዝወለድካኒ ተባረኽ ሓድሽ ፍጥረት ስለዝገበርካኒ ተባረኽ በዛ ሓድሽ ህይወት ድማ አቅድሜኻ ብቁዕ ውሉድካ ስለዝኾንኩ የመስግነካ ኣለኹ ከም ልብኻ ስለዝኾንኩ የመስግነካ ኣለኹ በልዎ ንሕና ሓድሽቲ ፍጥረቲና ሻሎም Let's go down good day you are. Why come and oh you?